ሰላም ክቡራት ተኸታተልቲ ዳህሳስ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ዓዲ እንግሊዝ ኣብ መንጎ ኤርትራውያን ኣጋጢሙ ዘሎ ግጭት ብዝምልከት ተዘርጊሑ ዘሎ ዜና፣ ኣሜሪካዊ ትካል ቦይንግ ቀንዲ ቤት ጽሕፈቱ ናይ ኣፍሪቃ ኣብ ኢትዮጵያ ክገብር ምውሳኑ፣ ብዛዕባ ንጥፈታት ዕደና ኤርትራ ወጺኡ ዘሎ ጸብጻብ፣ ኣብ ቡርኪና ፋሶ ስልጣን ሒዙ ዘሎ ወተሃደራዊ መሪሕነት ዕድመ ስልጣኑ ምንውሑን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ብወተሃደራዊ ዕልዋ መንግስቲ ኣብ መሪሕነት ቡርኪና ፋሶ ዝመጸ ካፒተን ኢብራሂማ ትራውረ ዘመነ ስልጣኑ ንተወሳኺ 5 ዓመት ከም ዘናውሖ ዕላዊ ገይሩ። እቲ ነታ ሃገር ዝመርሕ ዘሎ ብዕልዋ መንግስቲ ናብ ስልጣን ዝመጸ ካፒተን ኢብራሂማ ትራውረ ድሕርቲ ዘመነ ስልጣኑ ኣናዊሕሉ ዘሎ 5 ዓመታት እውን ኣብ ዝካየድ ፕሬዚደንታዊ ምርጫ ክወዳደር ከም ዝኽእል ኣብቲ ብመንግስቲ ዝተዘርግሐ ፈነወ ተሓቢሩ ኣሎ። ቅድሚ ኣስታት 2 ዓመት ብዕልዋ መንግስቲ ስልጣን ኣብ ዝሓዘሉ ካፒተን ትራውረ ክሳብ 1 ሓምለ ናይዚ ዓመት ሲቪላዊ መንግስቲ ናብ ንቡር ክመልስ እዩ ቃል ኣትዩ ዝነበረ። ይኹን እምበር ሕጂ ሓሳቡ ቀይሩ ሃገሩ ቡርኪና ፋሶ ምስ ጎረቤት ሃገር ማሊ ብምስምማዕ ክልቲአን ሃገራት ወተሃደራዊ ምሕደረአን ከናውሓ ወሲነን ኣለዋ። በዚ ኸኣ ኢብራሂም ትራውረ ንዝመጹ 5 ዓመታት እውን መራሒ እታ ሃገር ኮይኑ ክቕጽል እዩ። እዚ ውሳነ ኸኣ ትማሊ ሰንበት ኣብ ርእሰ ከተማ ቡርኪና ፋሶ ኦጓዶጎ ድሕሪ ዝተኻየደ ሃገራዊ ናይ ምምኽኻር ኣኼባ ምዃኑ ተሓቢሩ። ኣብቲ ፌርማ ካፒተን ትራውረ ተቐሚጡሉ ዘሎ ሰነድ ድማ እቲ ንዝቕጽሉ 60 ኣዋርሕ ወይ 5 ዓመታት ክመርሕ ምዃኑ ዕላዊ ተገይሩ ዘሎ ወተሃደራዊ መራሒ ዘመነ ስልጣኑ ካብ 2 ሓምለ ናይዚ ዓመት ጀሚሩ ምቑጻር ክጅምር እዩ። እዚ ንቕድሚኡ ዝነበሩ ሰበ ስልጣናት ብብልሽውናን ብምንዋሕ ዕድመን ምግሃስ ቅዋምን ከሲሱ ዕልዋ መንግስቲ ዝፈጸመ ኢብራሂማ ትራውረ ንዝሓለፈ 2 ዓመታት ነታ ሃገር ድሕሪ ምምራሕ ኣብዚ ሕጂ እዋን ድማ ዕድመ ስልጣኑ ን5 ዓመታት ኣናዊሑ ኣብ ዘለወሉ ግዜ ኣብቲ ተዘርጊሑ ዘሎ ሰነድ ዋላ እውን ድሕሪ 5 ዓመታት ምርጫ ክካየድ እዩ ዝብል እንተሃለወ ጸጥታ ናይታ ሃገር ግን ንምርጫ ዝፈቅድ ክኸውን ኣለዎ ዝብል እውን ቅድመ ኩነት ተቐሚጡ ኣሎ። ኣብ ዓዲ እንግሊዝ ደቡብ ዮርክሻየር ከተማ ሼፊልድ ድሕርቲ ብቐዳም ኣብ ጎደናታት ኣብ መንጎ ኤርትራውያን ዝተኻየደ ሰፊሕ ባእስን ዕግርግርን ብገበናት ጎንፅን ሕንፍሽፍሽ ምፍጣርን ዝተጠርጠሩ 25 ሰባት ኣብ ትሕቲ ቀይዲ ከም ዘእተወ ፖሊስ ኣፍሊጡ። እቲ ፍጻመ ብቐዳም 25 ግንቦት 2024 ሰዓት 2 ድሕሪ ቀትሪ ኣቢሉ ኣብ ጎደና ዎድቦርን ከም ዘጋጠመ ፖሊስ ደቡብ ዮርክሻየር ገሊጹ ኣሎ። በቲ ዘጋጠመ ግጭት 22 ሰባት ተሃሪሞም ናብ ሆስፒታል ከም ዝተወስዱን ካብዚኦም እቶም 10 ብኸቢድ ከም ዝቖሰሉን ፖሊስ ወሲኹ ሓቢሩ። ኣብቲ ቦታ ዝተረኽቡ ብርክት ዝበሉ ከም በላሕቲ ነገራት ዝኣመሰሉ ኣጽዋራት ኣብቲ ዕግርግር ኣገልጊሎም ክኾኑ ይኽእሉ እዮም ኢሉ ከም ዝኣምን እውን ፖሊስ ኣብ መግለጺኡ ኣመልኪቱ ኣሎ። ኣብ ማሕበራዊ መራኸቢታት ኣብ ዝተዘርግሐ ቪድዮ ድማ ዝተወሰነ ጉጅለ ንክልተ ኣብ ጎደና ውድቦርን ወዲቖም ዝነበሩ ግዳያት ክሃርሙ እንከለዉ እዩ ዘርኢ። ኣብ ሓደ ካልእ ኣብ ማሕበራዊ ገጻት ኢንተርኔት ተዘርጊሑ ዘሎ ቪድዮ ድማ ክልተ ኣብ ኣፍ ልቡ ናይ ትግርኛ ጽሑፍ ዘለዎ ቀይሕ ማልያ ዝተኸድኑ ሰባት ተሃሪሞም ኣብ ባይታ በጥ ኢሎም እንከለዉ ቀዳማይ ረድኤት እንዳተገብረሎም እዩ ዘርኢ። ፖሊስ ከኣ ብተደጋጋሚ ዓመፅ ዝመልኦ ገበናት ብዝብል ጥርጣረ 25 ሰባት ኣብ ትሕቲ ቀይዲ ከም ዘእተወን መርመራ የካይደሎም ከም ዘሎን ገሊጹ ኣሎ። ኣብ ዝተፈላለያ ከተማታት ኤውሮጳ፣ ኣሜሪካ፣ ካናዳ፣ እስራኤልን ካልእን ምስቲ ብደገፍቲ ናይቲ ኣብ ኤርትራ ዘሎ መሪሕነት ዝውደብ ፌስቲቫላትን ጽምብላትን ብዝተሓሓዝ ኣብ መንጎ ተቃወምትን ደገፍትን ደማዊ ባእስን ዕግርግርን ክረአ ከም ዝጸንሐ ይፍለጥ። ኣብዚ ናይ ሎሚ ዓመት 24 ግንቦት እውን ተመሳሳሊ ኩነታት ከየጋጥም ኣብ ገለ ከተማታት ውጥረት ሰፊኑ ምጽንሑ ይፍለጥ። እዚ ኣብ ሸፊልድ ዘጋጠመ ኩነታት እውን ካብኡ ዝፍለ ከም ዘይኮነ ዝተፈላለዩ ሓበሬታ ይወፁ እኳ እንተለዉ፣ ማዕከን ዜና ቢቢሲ ዘርጊሕዎ ኣብ ዘሎ ሓበሬታ ግን ዛጊት ሙሉእ ሙሉእ ከም ዘየረጋገጹ ዘሎ እዩ ገሊጹ። በቲ ዝተፈጥረ ኩነታት ባእሲ ሓበሬታ ዝበጽሖ ክፍሊ ኣገልግሎት ድሕነት ኣብቲ ቦታ ብህጹጽ ከም ዝበጽሐ ክሕብር እንከሎ፣ ፖሊስ ክልተ ካብቶም ዝተሃርሙ ሰባት ኣብ ሆስፒታል ኣብ ኣዝዩ ኣሰካፊ ኩነታት ከም ዘለዉ እውን ሓቢሩ። ኣብቲ ቦታ ተዋፊሩ ምርመራ ዘካይድ ዘሎ ሓይሊ ፖሊስ ነቲ ጎደናታት ዓጽዩ ዕቱብ ተፍቲሽ የካይድ ከም ዘሎ ክፍለጥ እንከሎ፣ ካብቲ ከባቢ ኣብ ዘሎ መስመር ትራም ገበን ዝተፈጸመሉ ክኸውን ከም ዝኽእል ዝተገመተ ኣጽዋር ከም ዝረኸቡ ኣባላት መርመራ ገበን እውን ሓቢሮም ኣለዉ። ብጀካ እዚ ኣባላት መርመራ ገበን ነቲ ቦታ ንምፍታሽን ካሜራታት CCTV ዝሰነዱ ኣሳእልን ኣኪቦም መርመራታቶም ይቕጽሉ ምህላዎም መራሒ እቲ ጉጅለ መርመራ ሳይሞን ዋንለስ ገሊጹ። ንሱ ቀጺሉ ኣብ ዝሃቦ ሓበሬታ፣ ኣብ ዝቕጽሉ ሒደት መዓልታት ኣብቲ ከባቢ ጽዑቕ ህላወ ፖሊስ ክህሉ ምዃኑ ክገልጽ እንከሎ፣ ነቲ ዝተፈጥረ ዕግርግር ዝምልከት መሰኻኽር ወይ ድማ ንመርመራ ፖሊስ ሓገዝቲ ሓበሬታ ወይ ቪድዮ ዘለዎም ሰባት ድማ ምስ ፖሊስ ክተሓባበሩ እዩ ጻውዒት ኣቕሪቡ። ኣብ ኤርትራ ናይ ዕደና ፕሮጀክታት እንዳሰፍሐ ኣብ ዝመጸሉ ዘሎ እዋን፣ ብኣብ ሃገራት ምዕራብ ዝርከባ ትካላት ዝውነና ናይ ዕደና ትካላት ዝነበረን ብርክታት ብብዝሒ ናብ ቻይናውያን ትካላት ሸይጠን ይወጻ ከም ዘለዋን፣ ነዚ ብድሆ ንምግጣም ከኣ ሚኒስትሪ መዓድን ኤርትራ ኣብ ኤርትራ ዘለዋ ናይ ዕደና ቻይናውያን ትካላት ነቲ ዘተኣማምን ኣብ ሃገራት ምዕራብ ዝፈሪ ናይ ዕደና ማሽናት ክጥቀማ ኣብ ልዕሊአን ዕዉት ዝኾነ ጸቕጢ ይገብር ምህላዉ ተገሊጹ። ኣብ ሓንቲ ጀርመን ትሬድ ኤንድ ኢንቨስትመንት እትበሃል መርበብ ሓበሬታ ተዘርጊሑ ኣብ ዘሎ ብዛዕባ ንጥፈታት ዕደና ኤርትራ ዝምልከት ጸብጻብ፣ ኣብ ኤርትራ ዓቢ ፕሮጀክት ፖታሽ ክጅምር ይኽእል እዩ። ከምቲ ኣብ ብዙሕ ቦታታት ዝግበር፣ ቻይናውያን ነቲ ኢንዱስትሪ ዓብሊሎም ኣለዉ። ይኹን እምበር፣ መንግስቲ ልዑል ተኣማንነት ዘለዎ ቴክኖሎጂ ንምጥቃም ጸቕጢ ይገብር ኣሎ ብዝብል ኣርእስቲ እዩ ብዛዕባ እቲ ኣብ ኤርትራ ዘሎ ንጥፈታት ዕደና ኣመልኪቱ ዝርዝር ሓበሬታ ዘለዎ ጸብጻብ ዘርጊሑ ዘሎ። ብመሰረት እቲ ተዘርጊሑ ዘሎ ጸብጻብ፣ እቲ ሓደ ካብቶም ዝዓበዩ ፖታሽ ዝዕደነሎም ፕሮጀክታት ምዃኑ ዝግለጽ ዕደና ፖታሽ ኩሉሊ ኣብ 2025 ፋይናንሳዊ ምወላ ክረክብ ትጽቢት ከም ዝግበርን፣ እዚ ድማ ካብ ቻይናዊ ባንኪ ኤግዚም ባንክ ዝመጽእ ምዃኑ ተገሊጹ። እቲ ቀዳማይ ምዕራፍ ናይቲ ምወላ 298 ሚልዮን ዶላር ዝበጽሕ ኮይኑ፣ ንዝያዳ ተወሳኺ ምዕባለታት ከኣ 202 ሚልዮን ዶላር ባጀት ከም ዝግመት እዩ ተገሊጹ። ዋላ እኳ ዓብላልነት ኩባንያውያን ቻይናታት እንተሃለዋ፣ ሚኒስትሪ ዕደና ኤርትራ ኣብ ዕደና ወርቂ ዛራ ዝርከባ ቻይናውያን ትካላት ዝያዳ ዘተኣማምንን ነዊሕ ዕምርን ዘለዎ ብሃገራት ምዕራብ ዝስራሕ ናይ ዕደና ማሽነሪታት ክጥቀማ ዕዉት ጸቕጢ ይገብር ምህላውን፣ ብሰፊሑ ከኣ ናይ ሃገራት ምዕራብ ቴክኖሎጂ ኣብ ጥቕሚ ክውዕል ይሰርሕ ከም ዘሎን ተጠቒሱ ኣሎ። ብተወሳኺ ፕሮጀክት ፖታሽ ኩሉሊ ብሩስያዊ ቢልዮኔር ኣንድረይ ሜልኒቼንኮ ዝውነን ዩሬኬም ዝበሃል ትካል ንቐዳሞት 10 ዓመታት ክምውሎ ስምምዕ ተገይሩ ከም ዘሎን፣ ዕቑር ዝዕደን መጠነ ፖታሽ ኩሉሊ ድማ ን200 ዓመታት ክጸንሕ ከም ዝኽእልን ብተዛማዲ እውን ብሕሱር ዋጋ ክዕደን ዝኽእልን ምዃኑ እውን ተገሊጹ ኣሎ። ኣብቲ ጸብጻብ ስለምንታይ ኩለን ምዕራባውያን ኩባንያታት ዕደና ኣብ ኤርትራ ዘለወን ብርክታት ንቻይናውያን ሸይጠን ዝብል ሕቶ ምስ ቀረበ፣ ሚኒስትሪ ዕደና ኣብ ዝሃቦ መልሲ፣ እገዳ ሕቡራት መንግስታት ኣሜሪካን ውድብ ሕቡራት ሃገራትን ዋላ እውን ብኸፊሉ እንተተላዕለ፣ ባንክታት ሃገራት ምዕራብ ግን ብዛዕባ ኣብ ኤርትራ ዝካየዱ ፕሮጀክታት ጌና ጥንቃቐ ይገብራ ኣለዋ ብምባል እዩ መሊሱ። ሓደ ካብ ዓበይቲ ኣፍረይቲ ነፈርቲ ዓለምና ምዃኑ ዝግለጽ ኣሜሪካዊ ዓርሞሸሽ ኩባንያ ነፈርቲ ቦይንግ፣ ናይ ኣፍሪቃ ቀንዲ ቤት ጽሕፈቱ ኣብ ኢትዮጵያ ክኸፍት ምዃኑ ዕላዊ ገይሩ። ብመሰረት መንግስታውያን ማዕከናት ዜና ኢትዮጵያ ዘርጊሕንኦ ዘለዋ ሓበሬታ፣ ትካል ቦይንግ ኣብ ዝሓለፈ ቀረባ እዋናት ናይ ኣፍሪቃ ቀንዲ ቤት ጽሕፈቱ ኣብ ኬንያ ድዩ ወይስ ደቡብ ኣፍሪቃ ወይስ ኢትዮጵያ እዩ ክገብሮ ዝብል ሕቶታት ሓዘል ጥርጣረታት ከም ዝነበረን፣ ሕጂ ግና እቲ ትካል ናይ ኣፍሪቃ ቀንዲ ቤት ጽሕፈቱ ኣብ ኢትዮጵያ ክገብሮ ከም ዝወሰነ ገሊጸን። ከም ዝፍለጥ ኣብ ኢትዮጵያ ዝርከብ መንገዲ ኣየር ኢትዮጵያ ኣብ ኣፍሪቃ እቲ ዝዓበየ መንገዲ ኣየር ኮይኑ፣ ምስ ኣሜሪካዊ ትካል ቦይንግ ድማ ጥቡቕ ንግዳዊ ምሕዝነት ከም ዘለዎ ይፍለጥ። ኣብ 2023 እውን ቦይንግ ምስ ኢትዮጵያ ብዝገበሮ ስምምዕ ገለ ክፋላት ናይ ነፈርቲ ኣብ ኢትዮጵያ ክሰርሕ ወሲኑ ነይሩ እዩ። ቦይንግ ኣብ ኣፍሪቃ ቀንዲ ቤት ጽሕፈት ዝኸፍተሉ ዘሎ ምኽንያት፣ ኣብ ዝመጽእ ዘሎ 20 ዓመታት ኣብ ኣፍሪቃ ዝርከቡ መንገዲ ኣየራት ክሳብ 1000 ዝበጽሓ ነፈርቲ ክገዝኡ እዮም ዝብል ግምት ከም ዘለዎን፣ ኢትዮጵያ ድማ ሓንቲ ካብተን ኣብ ቅድሚት ዝስርዓ ሃገራት ብምዃናን እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።